ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም፣ ኣብ ዝተፈላለየ ኩርናዓት ዓለም ብምዃን መደባትና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ ብሓፈሻ፣ ንኡስ መደብ ኣድህቦ ድማ ብፍላይ ከመይ ትኾኑ? ኣብቲ ዘለኹሞ ሰላምን ዕረፍትን ክኾነልኩም እናተመነና፣ ናብቲ ኣዳሊናልኩም ዘለና ዕላል ተመክሮ ክነብለኩም። ኣብዚ ናይ ሎሚ ዕላል ተመክሮ ኣብ ክልተ ሞያ ምስ ዝነጥፍ ዘሎ ኣብነታዊ መንእሰይ ናይ ዝገበርናዮ ክኸውን። እዚ መንእሰይ እዚ ብፍላይ ኣብ ሞያ ቅድድም ብሽግለታን ምስልጣንን ናይ ነዊሕ ዓመታት ተመክሮን ጉዕዞን ዘለዎ ኮይኑ፣ ናእሽቱን ተካእትን መንእሰያት ኣብ ምፍራይ፣ ኣብ እናፍረየ ናብ ዓበይቲ ጋንታታት ኣብ ምምጋብ ሓያል ጻዕሪ ዝገበረን ዝገብር ዘሎን እዩ። ከም ውጽኢት ጻዕሩ ድማ ኣብዚ ግዜ እዚ ከም ኣሰልጣኒ ክለብ ዓራግ፣ ከም ኣሰልጣኒ ክለብ ጽንዓት፣ ከምኡ ድማ ከም ምክትል ኣሰልጣኒ ክለብ ሰምበል ኮይኑ ይሰርሕ ኣሎ። ከምኡ እውን መምህር ካልኣይ ደረጃ እዩ። ዘይውንዘፍ ማሕበራዊ ህይወት እውን ኣካል ህይወቱ እዩ። ልዕሊ ኩሉ ድማ ከም ኣካል ቃለ መጠይቕና ኮይኑ ዝቕጽል፣ ኣብዚ ግዜ ንእስነቱ ንዝገጥሞ ዝነበረ ማሕበራዊ ህይወት ንምብዳህ ኣብ ዝተፈላለየ ዕድሚኡ ዘይፈቕዶ ስርሓት እናተዋፈረ ስድራ ቤቱ ኣብ ምሕጋዝ ዝገብሮ ዝነበረ ጉዕዞ እውን ከጠቓልል እዩ። ስለዚ ምክትታልኩም ደጊመ እናዓደምኩ፣ ሼር፣ ላይክ፣ ሳብስክራይብ ብምግባር ከተተባብዕዎን ደዊልኩም ድማ ሞራል ክትህብዎን ደጊመ ምሕጸነኩም። ሕጂ ናብቲ መደብ የስግረኩም። ሰናይ ምክትታል። ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ። መና ኣኽቢርካ ብምምጻእካ ብስም ተኸታተልቲ ሲነማ ሰመረ ደጊመ የመስግነካ። ሕጂ ብቐጥታ ናብቲ ሕቶና ክንኣቱ፣ ምስ ነብስኻ እስኪ ከተላልየና። ሕራይ፣ የቐንየለይ ንዝተዋሃበኒ ዕድል መጀመርያ ብልቢ የመስግን። ብምቕጻል ሽመይ መድሃኔ ተኽለማርያም ቀሺ ተኸስተ ይበሃል። ኣብ ዓዲ ቀኑ ዞባ ጋላ ነፍሒ ኣብ 1988 ወርሒ 8 ተወሊደ። ኣብኡ ከዓ ንቁሩብ እዋን ጸኒሐ። ኣብ ኣተዓባብያ ቁሩብ ጽንክር ዝበለ ኣተዓባብያ እዩ ነይሩ። ሽዑ ኣቦይ እውን ድሕሪ 2 ዓመት ስለ ዝመተ ሓንቲ ምንኣስ ሓፍተይ እያ ነይራ። ናቱ ውፅኢት ስለ ዝኾነ እዩ። እቲ ካብ ቦታ ናብ ቦታ ኣብ ብዙሕ ቦታ ከይደ፣ ማጨወት ነይረ፣ ሓውታ ነይረ፣ መርሓኖ ብድሕሪኡ። ሕጂ ሓርጎጽጎጽ ዝነበሮ እዩ እቲ ኣተዓባብያ ማለት እዩ። እስኪ ከመይ ማለትካ እዩ ሓርጎጽጎጽ ዝነበሮ? ቁሩብ ምስ ናይ ንእስነትካ ኣተሓሒዝካ ግለጾ። ጽቡቕ። ምስቲ ኣቦና ሽዑ ምማቱ ኣዴና ፋብሪካ፣ ኣቦይ ኣብቲ ኣቦይ ዝሰርሖ ነበረ ፋብሪካ ስራሕ ጀሚሮማ። ትራንስፖርት ይነበረ ኣብቲ ሽዑ እዋን ንግሆ ንክትወፍር ትራንስፖርት ስለ ዝጽግማ ነበረ ናብ ቀሓውታ ግዒዛ ማለት እዩ። ንሕና ከዓ ምስኣ ንቀሓውታ መጺና ንስራሕ ንጥዕማ ተባሂሉ። ድሓሪ ቀዳማይ ክፍሊ ቀሓውታ ተማሂረ፣ ኣብ ቤት ትምህርቲ ጎዳይፍ ተማሂረ። ድሕሪ ቀዳማይ ክፍሊ ምምሃረይ ከዓኒ ዓባየይ ናብ መርሓኖ ወሲዳትና ንክልቴና። ኣብ መርሓኖ ተረፈ ስጋዓ ሳልሳይ ክፍሊ ካብ መርሓኖ ተማሂርና። ድሕሪኡ ናብ ዓዲ ቀመሊስና ተመሊስና ማለት እዩ። ኣዴና ትራንስፖርት ስለ እተፈትሐ፣ ትራንስፖርት ስለ እትገብሮ እቲ ከባቢ ናብ ዓዲ ቀ ተመሊስና። ኣብ ዓዲ ቀ ከዓ ራብዓይን ሓምሻይን ኣብኡ ተማሂረ። ሻድሻይ ዓዲ ጓዕዳድ እናበልኩ እቲ ተዓብያ ክንድቦን ክንድደን ኮይና ተዕብየና ስለ ዝነበረት ኣነ ከዓ ክሕግዛ ስለ ደለኒ ካብ ብንእሽተይ ሓኾትኮት እየ ድብል ነይረ። ከም ቆልዓ ተፃወትኩሉ እዋን እውን ኣይዝከረኒ፣ ሓቂ ዘረባ። ከም ቆልዓ ኮይነ ተፃወትኩሉ ኣይዝከረኒ። ካብ ብንእሽተይ ስራሕ ጀሚረ ማለት እዩ። ብዙሕ ዓይነት ስራሕ ፈቲነ። ስራሕ ኣይክእሎን እየ ምባል ኣይፈቱን እየ ነይረ። ድኾነ ነደይሲ ሰሪሐ ክሕግዛ ኣለኒ እየ ድብል ነይረ ማለት እዩ። ሰሪሐ ክሕግዛ ኣለኒ ስለ ዝነበርኩ ኣብ ድኾነ ስራሕ ኢደይ ስኢለ ደእቱ ነይረ። ከም መንፅር ናይዚ ከዓኒ ኩሉ ዓይነት ስራሕ ፈቲነ እየ። ንኣብነት ኣብቲ መጀመርያ ፈለኛሞ ኢለ ጀሚረ ነይረ። ፈለኛሞ ጀሚረ ታፕሴሪ ኣብዚ ጎዳይፍ ድሕሪ ቤት ትምህርቲ ጎዳይፍ ደሎ ከም ፈለኛሞን ታፕሴሪን ኢለ ጀሚረ ነይረ። ዝከረኒ ከዓ ንሽዑ 6 ቅርሺ ንሰሙን ኢለ ጀሚረ። 6 ቅርሺ ንዓይ ንሽዑ ብዙሕ እዩ። 6 ቅርሺ ንሰሙን ጀሚረ ክሰርሕ ጀሚረ። ጽቡቕ እንዳኸርኩ ከለኹ ከዓ መይሰ ከዓ ንዕኡ ምስቲ ርሓቕ ቦታ እውን ብጣዕሚ ስኢንኒ ካብ ዓዲ ቀ ናብኡ ክትወፍር ስለ ዘጸግም ቁሩብ መሊሰ ከዓ ሚንዋለ ተረኺበ ሚንዋለ ሰርሕ። ሸቐጥ እውን ሽቅጥ ነይረ። ኩሉ ዓይነት ሸቐጥ ማለት እዩ። ካብዚ ናይ እዚ ኣብ ጎደና ዝሽቀጥ ዋላ እሱ ከይተረፈ ኣደይ ካብቲ ዳህላክ ተውፃለይ ንብረት እሞ ከም ውፅኢት ናይ ፕላስቲክ ጫማታት ተውፃለይ እሞ ኣነ ከዓ ሽቅጦ ማለት እዩ። ከምኡ ገይረ ፈቲነ ነይረ። ስጋዕ ምሽቃጥ ከብቲ እውን ጠለ በጊዕ እውን ስጋዕ ደርሆ ኩሉ ነገር እዚ ከዓ ፈቲነዮ። ብድሕሪኡ ኣብ ምሕራድ እውን ናይ ቀትሪ ክሓርድ ውዒለ ናይ ምሸት እውን መሊሰ ከብቲ ሒዘ ናብቲ ዓድታት ዳኣትወሉ እውን ነይሩ ክሓርድ። ንእሽተይ ኮይነ ሕጂ ይኣብኒ እቲ ምሕራድ ንእሽተይ እዚ ከመይ ገይሩ ዝሓርደልና ብሉ እሞ ዓበይቲ ሰባት ኣብኡ ድዛረቡለ ይገብር፣ ንፉዕ እዩ ገለ ድብሉለ ይገብር፣ ንፉዕ እዩ ደሓን ዝሰድዎ ደሓን ሽዑ ትሪኦ። ሕጂ ምእማን ስእኑኒ። ዝገርመካ ከማን ኣብቲ ሽዑ እዋን እንታይ ምስ ትምሕራር ኩሉ እኽእሎ እየ ነይረ። እታ ተጸግመኒ ነበረት መሰንገለ ምውፃእ ተጸግመኒ እያ ነይራ። እቶም ስድራ እቶም ድኸዶም ሕጂ መሰንገለ ከውፃእ የብሉኒ ይፈርህ ነይረ። ሽዑ ኣውፃእ ኢሎምኒ ክትነውሓኒ እያ፣ እታ በጊዕ እውን ክትነውሓኒ እያ ምስቃል። ሕጂ ምኽኣል ስእኖ ስለ ነበርኩ ማዕረ ከምዚ እገርሞም ነይሩ። ሓገ ዘረባ ስጋዕ ማኪና ገይሮም ገዛ ይደምፁኒ ነይሮም። ሽዑ እዋን ማኪና ገይሮም ንገዛ ክዳውንቲ ከም መንፅር ናይ ሓጎሶም ክዳውንቲ እውን። ሕጂ እቲ ኣተዓባብያ ኣዝዩ ፅንኩር እዩ ነይሩ። ድሕሪኡ እውን ካብ ሻድሻይ ክፍሊ እውን ምስ ዩናይትድ ኔሽን እውን ስራሕ ጀሚረ ነይረ ንእሽተይ ማለት እዩ። ምስ ዩናይትድ ኔሽን ከዓ ስፔሻሊ ምስ ህንዲ ማለት እዩ ስራሕ ጀሚረ። ከም ኮኮ ነቲ ኮኮ ከም ተሓጋጋዚ ኢለ ጀሚረ። ኣብኡ እውን ነዊሕ ሰሪሐ ብዙሕ ተመክሮ ከዓ ቀሲመ እየ። ኣብኡ ብፍላይ ዝቐሰምኩ ተመክሮ ቀሊል ኣይኮነን። ኣብኡ እውን ብዙሕ ተመክሮ ቀሲመ። እቲ ኣተዓባብያ ተሪር እዩ ነይሩ፣ ተሪር እዩ ነይሩ። ኣዴና ምስ ፋብሪካ 500 ደሞዛ፣ 500 ናይ ፋብሪካ እሞ ከዓ ንትምህርቲ ንክልቴና ከቢድ እዩ። ሕጂ ክሕግዝ ኣለኒ ስለ ዝነበርኩ ሓኹትኮ ትብል ነይረ። ጎኒ ጎኒ ከዓኒ እቲ ትምህርቲ እውን ርስዖ ኣይነበርኩን። ትምህርተይ እውን ብዝግባእ እየ ዝከታተል ነይረ። ትምህርተይ ዋላ 1000 ግዜ ካብቶም ንፉዓት ኣፀቢቖም ኣይኹን ኣብቲ ማእኸላይ ደረጃ ጊና ነይረ። እዚ ኩሉ ዕላማሲ ነቲ ህይወት ንምቕያር እዩ ነይሩ። ናይ ብሓቂ ኣዴኻ ብኸመይ ትሕዘካ ነይራ? ኣዴና ክገርመካ ልክዕ ከም ሃብታማት ተኸዲንና፣ ከምቶም ርኹባት ንኽደን ነርና። ክገርመካ ኣተዓባብያና ልክዕ ከምቶም ርኹባት ኢና ንኽደን። ድመፀ ክዳን ድመፀ ጫማ ኩሉ እቲ ወፃኢታትና ኣነ ሕጂ ክዝክሮ ከለኹስ ብ500 ናይ ሽዑ ደሞዝ ካበይ ኣምፂኣ ትሽፍነልና ነይራ ዋላ ንዓይ ይገርመኒ። ንነብሳ እውን ኣይተኸድነትን እኮ፣ ንነብሳ ኣይተቆነነትን ኣይተኸደነትን። እቲ ፅቡቕ ዝበሃል ንዓና ጥራይ እያ ትገብረልና ነይራ። ኩሉ ነገር ልክዕ ከምቶም ደቂ ሃብታማት እዩ ዝግበረልና ነይሩ። ንሕና ከዓኒ ንዑ ማለት ነቲ ንሳ ትገብረልና ነበረት ንምኽሓስ ኢለ ኣነ ሓኾትኮት ድብል ነይረ ማለት እዩ። ነቲ ንሳ ትገብረልና ነበረት ንምኽሓስ ሓኾትኮት ንብል ነይርና። ኣዴና ናይ ብሓቂ ልዕሊ ዓቐን እያ። ሰብ ሰዓት 5 ካብ ዓዲ ተበጊስካ ንዳህላክ ናብዚ ዳህላክ እንዳ ጫማ ፋብሪካ ክትወፍር ሰዓት 7 እዩ ሽዑ ስራሕ ዝተሓዝ ነይሩ። ከቢድ እዩ። ስጋዕ ብእግራ ትመፃሉ እዋን እዩ ነይሩ ማለት እዩ። ሕጂ ክዝክሮ ከለኹ ከቢድ እዩ ነይሩ። ሕጂ ነዚ ኩሉ እዚ ተፃዊራ ስጋዕ ንዓቢ እውን መንግስቲ ከዓ ጎኒ ጎኑ ከዓ መንግስቲ ከዓ ዘይተኣደነ ሓገዝ እዩ ገይሩልና። ኣብ መጀመርያ ንዓይ መንግስቲ ናይ ዘኽተማት ኢሉ ብሽክለታ ሂብኒ፣ ተቐዳሚት ብሽክለታ ሂብና ናይ ዘኽተማት ኢሉ በታ ሳይክል ብኣያ ተላሚደ፣ ብናይ መንግስቲ ሳይክል እየ ተላሚደ ብሽክለታ ሂቡ። ፀኒሑ እውን መንግስትና እውን መሊሱ ናይ ዘኽተማት ኢሉ ድኳን ገይሩልና። ሽዑ ካብዚ እቲ ናብራ ምልዋጥ መፅኡ። ናይ ዘኽተማት ኢሉ ድኳን ምስ ከፈተልና ምስ ተሓኾትኮ ድብሎ ነበርኩ። ሽዑ ካብዚ እውን እቲ ለውጢ እንዳመፀ ኣነ እውን ሓቂ ዘረባ ሽዑ እቲ ድኳን ምስ ተገብረኒ ምስቲ ህንጡይነት ካልእ ሓኾትኮት ናብራ ጀሚረ እየ ዝነበርኩ። ነታ ድኳን እውን ስጋዕ ባኒ ምኽኣል ስኢነስ ደምፁለይ ሰባት ነይሮም። ባኒ ምኽኣል ስእኖም ኣብ ሳይክል ክበዝሓኒ ስለ ዝኾነ የብፅሑለይ። ካብቲ መንፈዓተይ ሪኦም የብፅሑለይ። ሕጂ ክዝክሮም ከለኹ እዝራ ዝበሃል ዓዲ ጓዕዳድ ነይሩ ሽዑ በዓል ድኳን ዓቢ ወዲ ዓብዪ ነይሩ ሽዑ። የብፅሓለይ ነይሩ ንገዛና፣ ንገዛና ባኒ ብፅሓለይ ንግሆ ንዕኡ ብፂሑ ንዓይ የብፅሓለይ ንገዛና። ሕጂ እታ ድኳን መንግስትና ሳላ ዝገበረልና ብኣኣ ከዓ ዓቢና ማለት እዩ። ሕጂ ክንዲ ሰብ ኣኺልና በታ ድኳን ኣዴና እውን ኣብ ምኽሓስ ዳርጋ በፂሕና ኣለና ማለት እዩ። ንዓ ጥራይ ዘይኮነ ከዓ ንመንግስትና ዋላ መንግስተይ ዝገበረለይ ክኽሕሶ ከዓ ተስፋ ገብር። ሕራይ ኣብቲ ናይ ዓቃብ ሰላም ከም ሰራሕተኛ ወይ ኮኮ ኮንካ ኣብ ዝሰራሕካሉ እውን ብዙሕ ተመክሮ ቀሲምካ ኢኻ። እስኪ ከመይ ነይሩ ህይወት ምስ ህንዳውያን ክሳብ ቋንቋኦም እውን ናብ ምኻል ደረጃ መፂኻ ኢኻ? ሕጂ ኣብቲ መጀመርያ ክጅምር ከለኹ ሻድሻይ ክፍሊ ስለ ዝነበርኩ ወዲ ኣኮይ ነይሩ ኣብኡ ምስኦም ስራሕ ጀመረ። ካባይ ቁሩብ ዕብይ ድብል ዳዊት ክፍለ ዝበሃል እሱ እዩ ኣብኡ ክትሰርሕ ትኽእል ኢኻ ኢሉ ምስ ኣምፃለ ሻድሻይ ክፍሊ እየ። ኣነ እንግሊሽ ኣይክእልን እየ ሻድሻይ ክፍሊ ሽዑ በይዚ እሶም እውን ትግርኛ ኣይክእሉን እዮም። መረዳዲ ቋንቋ ትስእን ኢኻ። ካይፈተኹ ሽዑ ነቲ ቋንቋ ህንዲ ክለምዶ ክኢለ ማለት እዩ። ህንዲ ለሚደ ኣተዓባብያ ናብራ ናቶም ማዕረ ክንደይ ፅንኩር ምዃኑ ኣብ ዓዶም ተማሂረ ካብኦም። ካልእ እቲ ብውጥን ምኻድ ዝበሃል እውን ኣብኡ ተማሂረ። ብውጥን ምኻድ ዝበሃል ኣብ ግዜኻ ማዕረ ክንደይ ክተኽብር ከም ዘለካ ንዕላማኻ መስዋእቲ ክትከፍል ከም ዘለካ ኣብኡ ናይ ብሓቂ እየ ተማሂረ። ኣዕሩኽተይ ነይሮም ብቐረባ ኣንቶኒን ደሊንሰን ዝበሃሉ ናይ ብሓቂ እዮም ምዒዶም። ሽዑ ኣብ ሆስፒታል ድሓር ሓበሻ ክርእዩ ጀመሩ። ከም ኣተርጓማይ ኮይነ ናብኡ ኣግዒዞምኒ ማለት እዩ። ኣብ ኣተርጓማይ ኮይነ ናብኡ ኣግዒዞምኒ። ኣብኡ እውን ከም ተርጓማይ ኮይነ ነዊሕ ሰሪሐ ምስኦም ማለት እዩ። ብድሕሪኡ እውን ቻይና እውን ጀሚረ ነይረ ትምህርቲ። ስጋዕ ለቨል 2 በፂሐ ተሸሊመ እውን ነይረ። ብዲያሎግ ተሸሊመ ረሓቕ ቦታ ተለይ ኮይኑ ፅቡቅ ከይደ ነይረ። ተሸሊመ ብዲያሎግ ፅቡቅ ከይደ ነይረ። ረሓቕ ቦታ ጊና ካብ ዓዲ ቀ ናብዚ ክትመፅእ እሞ ከዓ እቲ መምህርና ኣብኡ ስለ ዝኾንኩ ቁሩብ ናይ ርሓቕ ቦታ ተደይ ኮይኑ ቻይና እውን ናይ ቋንቋ ንምሓዝ ዓቕመይ ደሓን ኮይኑ ይስምዓኒ። ሕራይ መድሃኔ፣ እዚ ኩሉ ህይወት ንምልዋጥ ዝገበርካዮ ሓርኮትኮት እዩ። ኣብ ህይወት ድማ ብዙሕ ከም ዝመሃረካ እየ ዝርዳእ። መርኣያ ናይዚ ድማ ኣብዚ ሕጂ ኣብ ጽቡቕ ደረጃ ምብጻሕካ ድማ ናቱ መርኣያ እዩ። ሕራይ ሕጂ ናብቲ ቀንዲ ኣርእስትና ክንመጽእ፣ ኣብ ቅድድም ብሽግለታን ኣብ ምስልጣንን እውን ናይ ነዊሕ ዓመታት ተመክሮ ኣለካ። እስኪ ናብ ስፖርት ዓለም ብኸመይ ኢኻ ክትኣቱ ክኢልካ? ጽቡቕቲ። ናብ ስፖርት ዓለም እኮ እታ መጀመርያ ኣብ 98 ዮናስ ዘካርያስ ሻምፒዮን ደበለሉ፣ 97፣ 98 ማለት እዩ። ኣኮይ መሓሪ በኹረ ሒዝኒ ኣትዩ። እታ ናይ መጀመርያ ሒዝኒ ናብ ውድድር ኣትዩ። ውድድር ርኤ ብዙሕ መጀመርያ ስለ ዝኾነ መን ዮናስ፣ መን እበን፣ መን ሰናይ ብዙሕ ኣፍልጦ ኣይነበረን። ኮርሶ ርኤ ካብኣ እያ ትጅምር እታ ነገር ማለት እዩ። ካብኣ እቲ ናይ ስፖርት ጥምሖ ሓዲርኒ፣ ናይ ስፖርት ጽቡቕ ድሌት ሓዲርኒ ማለት እዩ። እስከ ሓደ መዓልቲ ዝወዳደር ይኸውን እየ ድብል ጥራይ። ሽዑ ጽቡቕ ነገሩ እንታይ ነይሩ? ዝኾነ ተቐዳማይ ብኣባንቲ ክጅምር ይኽእል ነይሩ። ኣባንቲ ዝበሃላ ሳይክል ነይረን። ተሓመቐስ ብኣባንቲ ክጅምር ይኽእል እየ ድብል ነይረ። ኣባንቲ ነታ ደላትካ ሳይክል ናብታ ጥራይ እቲ መሰረታዊ ለውጢ ጥራይ ኢኻ ትገብረላ እምበር ብዙሕ ወጻኢታት ትሓትት ኣይነበረን። ሽዑ እስከ ተኸፍአስ ኣባንቲ ክኣቱ ክእል እየ ድብል ነይረ። ሕጂ ድሕሪኡ ንቁሩብ እዋናት እንታይ ዝክረኒ ኣብ 50 ሳንቲም መሕሸሽ ንወሃብ እሞ እቲ 50 ሳንቲም ክትኣክል ስለ ይትኽእል ሽዑኡ ሓለዋት ነይሩ፣ ዋላ እውን ካልእ እታ ፓስተ እና ብርሂን እውን ነይሩ፣ ፓስተ ክትገዝእ እውን ትደሊ። ኣንጊህና ንኣቱ ሰዓት 5 ናብቲ መወዳደሪ። እንዳ ማርያም ተኾይኑ ሰዓት 5 ትኣቱ እሞ ኣብቲ ገረብ ንስቀል። ኣብቲ ገረብ ንስቀል ብቁሪ ከዲድና ኢና። ሽዑ ሰዓት 9 ሰዓት 10 ክኸውን ከሎ ሰብ ምስ በዝሐ ትወርድ ማለት፣ እቶም ወታደራት ከይርእዩኻ ከይውፅኡኻ። ዋላ ሓንቲ ንሪኦ ነገር ኣብታ ዝነበርናዮ እኳ እንተሓይሽ ኮ ንምርኣይ ግና ትወርድ። ሽዑ ሆ ክብሉ ከለዉ ሆ ትብል ምስኦም ማለት እዩ። ማዕረ ከምዚ ተመክሮ እውን ነይሩ። ሰዓት 5 ኣቲኻ ኣብኡ ተርፍድ ብቁሪ ብኡ ጌርና እውን ትውዕል ምስኦም ሆ ክትብል ማለት እዩ። ድሕሪ የና ስዒሩ ምስ የና እቲ ሓደ ተስዒሩ ስእልካ ሆ ክትብል ስጋዕ ሰዓት 2 ሰዓት 3 ክኸውን ማለት እዩ። ብድሕሪኡ እቲ ቦታ ምስ ቀየርኩ ኣነ ናብ ዓዲ ቀ ምስ መጻኹ ኣብ ዓዲ ቀ እቲ ናይ ስፖርት ድሌት ናይ ብሽክለታ ሽዑ እዩ ጽቡቕ ገይሩ ክበርሃለይ ጀሚሩ። እቲ ቦታ ናይ ስፖርት ቦታ ኮይኑ ኤፍሬም ተወልደ ጎምበሎ ነይሩ ሽዑ። እቲ ቦታ ናይ ስፖርት ቦታ ኮይኑ ካልኣይ እቲ ትምህርቲ እውን ኣነ ናብ ታሽዓይ ክፍሊ ምስ ሰገርኩ እቶም ምሳይ ዝነበሩ እውን ክወዳደሩ ጀሚሮም። ናይ መዋእል ዝበሃል ውድድር ነይሩ፣ ናይ መዋእል ማህንሾ ናይ ሃማመተኤ ኣብኡ እውን ተመዝጊበ፣ ኣብ 2007 እየ ተመዝጊበ። ቅድሚኡ ግና ኣብ 2006 ኣብ ኣኖካ ኬንያ ኣብ ዝነበረት ሃገራዊት ጋንታ ዓርከይ ዓወት ሃብቶም ዝበሃል ከም ናተይ ተመሳሳሊ ታሪክ ዘለዎ ተዓብዩ ዓርከይ ከይዱ ገይሹ ነይሩ ሽዑ ምስኦም። ምስ ገሸ እግየሽ ባይ ናይ ብሽክለታ ኢለ እውን ሽዑ ኣብ ርእሰይ ክሓስብ ጀሚረ። እግየሽ ባይ ዓወት እኳ ዝገሸ ዓወት መተዓቢተይ ዓርከይ ተመሳሳሊ ናብራ ስለ ዝነበረና እሱ እውን ሓጊዝኒ ሽዑ ማለት እዩ። እስከ ጀምር ቀዳሞት ዕጥቂ ከማን እሱ ይሂብኒ፣ ላዕልን ታሕትን ዕጥቂ እሱ ይሂብኒ፣ ካስኮ ይሂብኒ። እስከ ደሓን ጀምር ክሕግዘካ እየ ኢልኒ። ብኸምኡ ጀሚረ ኣብ 2007 ኢና ተመዝጊበ፣ ተመዝጊብና ጀሚርና ናይ መዋእል፣ ኣብ ናይ መዋእል ናይ ሃማመተኤ ጀሚርና። ንሕና ክንጅምር ከለና ሽዑ በቲ ንሕና ዝጀመርናሉ ዲቪዥን ኣሲ በዓል ዳንኤል ዝሓለፉሉ ዲቪዥን እዩ። በዓል ዳንኤል፣ በዓል ተስፋ ኣለም ጥብሲ፣ ኩሎም እዞም በዓል ናትናኤል ብርሃነ ዝሓለፉሉ ዲቪዥን ስለ ዝነበረ ከምዚ ዓቢ ዲቪዥን፣ ዓቢ ዲቪዥን እዩ ነይሩ ሽዑ። ኣብኡ ተመዝጊብና ምስቶም ዝነበሩ ኣዕሩኽትና ተመዝጊብና ጀሚርና። ኣብኡ ጽቡቅ ቀሊል ዘይኮነ ተመክሮ እዩ ነይሩ። ስጋዕ በዚ ስጋዕ ዓዲ ገብሩ፣ በዚ ስጋዕ ዓዲ ተክሌዛን ዝነበሮ ውድድር፣ በዚ ብናይ ባጽዕ ከምኡ ስጋዕ ከባቢ ነፋሲት ዝነበሮ ውድድር ነይሩ ማለት እዩ። ካብዚ ካብ 2007 ስጋዕ 2009 ከዓ ተወዳዲረ። ስጋዕ 2009 ወርሒ 5 ናይ ሰማእታት ነበረት፣ ወርሒ 6 ናይ ሰማእታት ነበረት ተወዳዲረ ማለት እዩ፣ ንኣስታት 2 ዓመት። ድሕሪኡ ኣብ እዚ 2 ዓመት ግና ኣብ ናይ ሃማመተኤ ዘይኮነ ኣብ 2008 ፌደሬሽን ዞባ ማእከል ንሕና እውን ማውንቴን ክንገብር ኢና ስለ ዝበለ ናብ ፌደሬሽን ዞባ ማእከል ግዒዝና ማለት እዩ። ኣብ ፌደሬሽን ዞባ ማእከል ኣብ 2008 ግዒዝና እቲ ኣብ ሃማመተኤ እንወዳደሮ ነበርና ፌደሬሽን ዞባ ማእከል ግዒዝና ኣብ ፌደሬሽን ዞባ ማእከል ከዓ ክንነጥፍ ጀሚርና። ክገርመካ ፌደሬሽን ዞባ ማእከል ማዕረ ክንደይ ኣባና ድሌትን ኣመትን ነይርዎ። ድሕሪ ካልኣይ ዲቪዥን ደግብረና እዋን ነይሩ። ድሕሪ ካልኣይ ዲቪዥን ማለት እኮ ናይ በይንና ጽርግያ ፍለየልና ነይሩ። ድሕሪ ካልኣይ ዲቪዥን ንግሆ ሳልሳይ ዲቪዥን ጻወቱ፣ ካልኣይ ዲቪዥን ሽዑ ንሕና ንጻወት፣ ሽዑ ዓበይቲ ጻወቱ። ማዕረ ከምዚ እዩ ነይሩ። ተዓዛቢ እውን ነይርዎ። እቲ ውድድር እውን ሓያል ውድድር ነይሩ። ሽዑ እቲ ናይ ማውንቴን ዝበሃል ሓያል ውድድር እዩ ነይሩ። ድሓሪ ብድሕሪኡ ንሕና ክንበዝሕ ስለ ዝጀመርና፣ ሳልሳይ ዲቪዥን እውን ክበዝሑ ስለ ዝጀመሩ፣ ግዜ እውን ናይ ዓበይቲ ክጻበብ ስለ ዝጀመረ፣ ኣብ ምስ ሳልሳይ ዲቪዥን ገይሮምና። ንሳልሳይ ዲቪዥን ኣርኪብና ንሓልፈሉ እዋናት እውን ነይሩ። ቅድሜና በግስዎ እሞ ናይ ፍርቂ ዙርያ ይገብሩ እሞ ንሕና እቶም ማውንቴንስ ኣርኪብና ንሓልፈሉ እዋን ነይሩ ንዕኦም። ኣዝዩ ብርቱዕ እዩ ነይሩ። ኣብ 2009፣ ስጋዕ 2009 ተፃዊተ። ብድሕሪኡ ምስ ድሌተይን ምስ ህርፋነይን ከለኹ እየ ንብሽክለታ ኣነ ገዲፈ። መግደፊየይ ከዓ ቁጠባ እዩ። ኣብ ክልተ ቀራና እየ ተቐርቂረ። ኣደይ ፋብሪካ እናሰርሐት ኣነ ብሽክለታ ዋጋ 150,000 ሽዑ ገዝእ ኣይክእልን። ብሽክለታ ኣይኮነን ዕጥቂ እውን ገዝእ ኣይክእልን። እታ ዕጥቂ መጀመርያ ጀመርኩላ ዓወት ዳህበኒ እየ ዕጥቂ ገይረ ጀሚረ ማለት እዩ። ስጋዕ እቲ ፍርቂ እውን ንሰን እየ ነይረ፣ ናይ ቀየርኩ ነይረ። ሕጂ ኣብ ክልተ ቀራና ኣትየ። እስከ ትምህርቲ ቅፅል ዶ ወይስ ብሽክለታ? ትምህርቲ ከዓ ማዕረ ማዕረ ከዓ እሽለም ነይረ ሽዑ። ካብቶም ፕራይዝ ዊነር ካብ ቀዳማይ ስጋዕ ሳልሳይ እሽለም ነይረ እናተወዳደርኩ ከለኹ። ሽዑ ኣብ 2009 ወሲነ ማለት እዩ ንብሽክለታ ክገድፎ። ምስ ድሌተይን ምስ ህርፋነይን ከለኹ ገዲፈ ንሳዋ ንክወርድ ነደይ ንምሕጋዝ ማለት እዩ። ክኸፍላ ስለ ደለኒ እቲ ፃማኣ ማለት እዩ። ኣብ ሽዑ እዋን ኣነ ብሽክለታ ተጅምር እኮ ኣነ ነታ ብሽክለታ ክቕፅላ ኣይክእልን እየ፣ እቲ ህይወተይ እውን ምተኾላለፈ፣ ምተኸበደ፣ ምኸበደ። ሽዑ ምስ ድሌተይን ምስ ህርፋነይን ከለኹ ናብ ሳዋ ወሪደ። ድሕሪ ሳዋ ከዓኒ ናይ ዲፕሎም ነጥቢ ምፅአ ናብ ማይ ነፍሒ መፅአ ማለት እዩ። ብድሕሪኡ ኣብ ማይ ነፍሒ ናይ ዲፕሎም ምስ ተማሃርኩ ውድድር ኣቱ እየ ነይረ። ኣየቋርፅን ነይረ። ኩሉ ግዜ ናብ ውድድር ኣቱ እከታተሎም ነይረ። ኣዕሩኽተይ እውን ስለ ዝነበሩ እቶም ምሳይ መቃድምተይ፣ ኣብቲ ሽዑ እዋን እቶም መቃድምተይ ኣዝዮም ሓያላት እዮም ነይሮም እቶም ማውንቴን። ንኣብነት በሽርን ጆርጆን እቶም ዝበርትዑ ተቐዳደምቲ ነይሮም። ኣኽሊሉ ገብረሂወት እዚ ሕጂ ኣብ ክለብ ሰምበል ዘሎ ኣዝዩ ሓያል ተቐዳዳማይ፣ ን2 ዓመት ሻምፒዮን ደበለ ሽዑ ኣብ ማውንቴን ምሳና ኮሊ ናብ ናህና ጋንታ እዩ ነይሩ ከማን። በዓል ኤፍሬም ሃብተሚካኤል ከብዲ ኣዝዮም ንፉዓት ተቐዳደምቲ እዮም ነይሮም። እዚኦም ንፉዓት ተቐዳደምቲ ዝነበሩ ዲቪዥን ስለ ዝኾነ ኣዕሩኽተይ እውን ስለ ዝነበሩ ንዖም ንምርኣይ ናብ ውድድር ኣቱ ነይረ። ብፍላይ ኣኽሊሉ ገብረሂወት፣ በዓል ሜሮን ኣብርሃም ሸቃ ናይ ኤሪቴል ዝነበረ ዳሕራይ ባይክ ኤድ፣ እዚኦም ኣዝዮም ብርቱዓት ተቐዳደምቲ ስለ ዝነበሩ ንዖም ንምርኣይ ነቶም ካልኦት እውን ንምስዓብ ናብ ውድድር ስሕት ኢለ ኣቱ ነይረ። ድሕሪ ጠቕሊለ ምስ ወዳእኹ ናብ ማይ ነፍሒ ከዓኒ ከም መምህር ኮይነ ተመዲበ። ብድሕሪኡ እዚ ናይ ጋላ ነፍሒ ዕድል ተኸፊቱለይ ማለት እዩ። ኣብ 2014 ወርሒ 12 ወርሒ 1 2015 ከዓ ከም ወግዒ ኣዊ ኣሰልጣኒ ኮይነ ማለት እዩ። ኦኬ፣ ስለዚ ነዊሕ ጉዕዞ ኢኻ ተጓዒዝካ። ነዊሕ ናይ ብሓቂ። ሕራይ፣ ሕጂ ከም ምንታይ ኮንካ ኢኻ ትሰርሕ ዘለኻ? ሕጂ ከም ሙሉእ ኣሰልጣኒ ናይ ክለብ ዓራግ ኣለኹ። ጎኒ ጎኑ ንኣሽቱ ተቐዳደምቲ ኣብ ምምልማል ናይ ጋንታ ጽንዓት ትበሃል ናተይ ጋንታ እውን ኣቑመ። ኣዝያ ውፅኢታዊት ጋንታ ምልምል ኣለኹ ማለት እዩ። ኣብ ዓራግ ከም ኣሰልጣኒ ኮይነ ኣብ ክለብ ጽንዓት እውን መልማል ናይቶም ንኣሽቱ ተቐዳደምቲ ኮይነ እነጥፍ ኣለኹ። ዓራግ ሕጂ እየ ሒዝያ፣ ኣብዚ ውሽጢ ናይ ከባቢ 6 ወርሒ እየ ሒዝያ። ብሕጂ ኣብ ክለብ ዓራግ ብዙሕ ዓወታት ከምጽእ ተስፋ ገብር እምበርከስ ምስ ድሌተይን ምስ ህርፋነይን እየ ዘለኹ። ናይ ደቂ ኣንስትዮ ካብ ኣብ 2014 ምስ ወርሒ 12 ናይ ጋላ ነፍሒ ኣሰልጣኒ ምስ ኮንኩ ብድሕሪኡ ስጋዕ 2016 ወርሒ 2 ጸኒሐ ምስ ጋላ ነፍሒ። ካብኡ ምስ ጋላ ነፍሒ ኣይተሰማማዕናን። ኣነ ቀይረ፣ ኣነ ናተይ ተቐዳደምቲ ክሕዝ ጀሚረ። ድሕሪ 4 5 ዓመት ምለሰን ስለ ዘለኹ ናይ ደቂ ኣንስትዮ ውድድር ኣዝዩ ህርፋን ኣለኒ። ናይ ደቂ ኣንስትዮ ውድድር ኣብ ክብ ዝበለ ደረጃ ካብቲ ዘለዎ ንላዕሊ ንክገብሮ ምስ ምንየተ እየ ዘለኹ ማለት እዩ። ምስ ሓይለ እየ ዘለኹ። ኣብ ክለብ ሰምበል እውን ከም ምኽትል ናይ ምኩር ኣሰልጣኒ የና ዘካርያስ እውን ኮይነ ነጥፍ ኣለኹ። እታ ጋንታና እውን ከም መጋቢት ናይ ክለብ ሰምበል ተባሂሉ ኣፈናዊ ስምምዕ ጌርና ኣለና ምስ ክለብ ሰምበል። እታ ጋንታ ጽንዓት ትበሃል መጋቢት ናይ እዘን ጋንታታት ንክትከውን፣ ብፍላይ ከዓ ናይ ክለብ ሰምበል መጋቢት ክትከውን ኢልና ስምምዕ ጌርና ኣለና። እዚ እውን ኣብ ምንጣፍ ይርከብ ኣለኹ። ብዙሕ ተመክሮ እውን እቐስም ኣለኹ ካብ የናስ። ኣነ ዝያዳ ብዙሕ ተመክሮ እቐስም ዘለኹ ማለት እዩ። እሱ ደይኮነ ድሕገዝ ዘሎ፣ ኣነ ድሕገዝ ዘለኹ ዝያዳ ብዙሕ። ሕራይ መድሓኔ፣ ዝኾነ ሞያ ትምህርትን ፍልጠትን ዝውሰኾ እዩ ዝያዳ ኣድማዒ ዝኸውን። እስኪ ንሞያኻ ንምሕያል ወይ ንምብርታዕ እንታይ ዝወሰድካዮ ስልጠና ይኹን ወይ ተመክሮ ኣሎ? ስልጠና ኣብ 2016 ወርሒ 1 ሌቨል 1 ምስ ጋላ ነፍሒ ከለኹ ማለት እዩ። ሌቨል 1 ኮቺንግ መፂኡ ኮርስ ኣነ ወሲደ ሽዑ ሌቨል 1 ብሳላ ምትሕብባር ናይ ኮሚሽን ናይ ሃገራዊ ፌደሬሽንን ናይ ፌደሬሽን ዞባ ማእከልን ሌቨል 1 ወሲደ። ብድሕሪኡ ኣብ 2019 ከዓ ወርሒ 8 ከዓኒ ናይ ሌቨል 2 መፂኡ፣ ሌቨል 2 እውን ወሲደ። ካልእ ብዙሕ ኮርሳት ወሲደ፣ ናይ ቻይልድ ኮርስ፣ ናይ ችልድረን ኮቺንግ ኮርስ ዝብል እውን ወሲደ ነይረ ብሚስተር ኢዛቤላ ማለት እዩ። እዚ ኩሉ እዚአን እተን ድመፃ ኣብዚ ውሽጢ ዓመታት ሲ ዳርጋ ቁሩብ ዝተርፈንስ የለን፣ ዳርጋ ወሲደ እየ። ሓቂ ዘረባ ብዙሕ እውን ጠቒሙኒ። ብፍላይ እዚ ናይ ሌቨል 2 ዝወሰድናዮ ኣፕዴትድ ዝኾነ ኮቺንግ ፕሮግራም እዩ ነይሩ። እዚ ናይ ሌቨል 2 ዝወሰድናዮ ኣዝዩ ብሉፅን ከም መንፅሩ ከዓ እቶም ዝፈርዩ ዘለዉ ተቐዳደምቲ እውን ናቱ ውፅኢት እዩ። ድሕሪ ኣፕዴትድ ዝኾነ ትምህርቲ ኮቺንግ ድሕሪ ወሲድካ እቶም ተፍርዮም ተቐዳደምቲ ከዓ ውፅኢታውያን ተቐዳደምቲ ኢኻ ተፍሪ። ማዕረ ምስተን ኤሮጳ ዝወዳደሩ ተቐዳደምቲ ክተፍሪ ትኽእል ማለት እዩ። ድሕሪ ጎኒ ጎኒ እቲ ትምህርቲ ማዕረ እቲ ዝስጉሞ ዘሎ ስፖርት ድሕር ሰጒሙ እቶም ተቐዳደምቲ እውን ኣይሓምቁን እዮም። ኣነ ሕጂ ሌቨል 2 ወሲደ ኣለኹ። ካብቶም ዝሓለፉ ሓሙሽተ፣ ብሃገር ደረጃ 15 ሰብ ኢና ወሲድና። ካብቶም ዝሓለፉ ሓሙሽተ ኮይነ ከዓ ኣብ ሌቨል 2 ካርደይ ሒዘ ኣለኹ ማለት እዩ። ሕራይ፣ ማዕረ ማዕሪኡ እውን ተስፋ ሃገር ዝኾኑ ተካእቲ መንእሰያት ኣብ ምምልማል እውን ናይ ብሓቂ ዘይሕለል ውልቃዊ ጻዕሪ ኢኻ ትገብር ዘለኻ። ክሳብ ሕጂ እውን ብዙሓት ከም ዘፍረኻን ነተን ዓበይቲ ክለባት እውን ከም ዝመገብካን ሓበሬታ ኣለኒ። እስኪ ብዛዕባ እዚ እንታይ ትብለና? ነዚ ክትገብር ዘገደደካ ብናትካ ወጻኢታት እንታይ እዩ? እቲ ኣነ ዝሓለፍክዎ ማለት ሓባጥ ጎባጥ ናብራ፣ ብፍላይ ምስ ድሌተይ ነቲ ብሽክለታ ምግዳፈይ፣ ኣብዞም ሕጂ ዝርእዮም ዘለኹ ተስፋ ሃገር ዝኾኑ ክድገም ኣይደልየን። እታ ቀዳመይቲ ዕላማ እዚኣ እያ። ኣብኦም ከይድገም። ብስእነት ናይ ገዛ ዝተርፍ ተቐዳዳማይ ከይህሉ፣ ብርሓቂ ናይ ገዛ ወይን ብስእነት ሰኣን ደኣልዮ ተቐዳዳማይ ዝተርፍ ከይህሉ ቀዳመይቲ ዕላማ እዚኣ እያ። ኣብ 2016 ካብ ጋላ ነፍሒ ናተይ ጋንታ ምስ ብውልቀይ እየ ድሕዞም ነይረ። እዞም ቆልዑ እዚኦም ብውልቀይ ንኣስታት 3 ዓመት ሒዘዮም። ብውልቀይ ኣኪበ የሰልጥኖም። ነቶም ካብ ርሑቕ ዝመፁ እውን ናይ ገዛ ሓገዝ ዝገብረሎም ኣብ ገዛይ ብናፃ ይቕመጡ ማለት እዩ። ንኣብነት ካብ መንደፈራ ኣለውኒ፣ ካብ ደቀምሓረ ኣለውኒ፣ ካብ ድባርባ ኣለዉ፣ ኣብ ገዛይ ብናፃ ይቕመጡ። ሃሊኒ ኮንኩም ከምኡ ትገብር ኣለኹ። እንታይ ደኣ ክራይ ገዛ 300 ክኸፍሉ ንኽእሉ ኾን፣ ዊን 500። 300 ብ500 ትሕውነት ትርከብ እዩ። ንዕኦም ክኸብዶም ይኽእል ኾን፣ 300 500። ሓንቲ ወርሒ፣ ክልተ ወርሒ ክኸፍለን ንኽእል ኾን። ድሕሪኡ ሰን ከቢደኖ ስፖርት ክገድፎ ይኽእል እዚ ቆልዓ እዚ። እሱ ከይከውን ምእንታን ብነፃ ኣብ ገዛይ ምሳይ ይቕመጡ። ነቶም ቆልዑ እውን መሰረታዊ ሓገዝ ኩሉ ገብረሎም፣ ስጋዕ ካብ ባናንኦም፣ ማዮም፣ ኩሉ። ዋላ ሓደ ስጋዕ ሕጂ ሓጋዚ ኣጆኻ ናይቶም ስድራ ተለይ ኮይኑ፣ ስጋዕ ሕጂ ሓጋዚ ኣይረኸብኩን። ኣጆኻ ጊና፣ ካብ ኣጆኻ ዓቢ ሓገዝ ጊና የለን። ስድሮኦም ናይ ሓቂ እዮም ለባማ። ኣጆኻ ብሉ፣ ይከታተሉ እዮም። ቀሊል ኣይኮነን ወፃኢ። ባናና ከባቢ እታ ድሕሪ 3 ዓመት ሽዑ እዚኦም ኣኪበ ከፃወቶም ጀመርኩ። ድሕሪ 3 ዓመት ኣብ ናይ ውድድር ኣብ ዝነበረሉ ናይ ናፅነት ቀዳማይን ካልኣይን ተሸሊሞም ኣብ ፖድየምሲ ብጋንታስ፣ እታ ሳልሳይ ተሸለመት ጋንታስ ወሲዳ ብጋንታ። እምበርከስ ብጋንታ ስለ ደይተመዝገቡ እዞም ቆልዑ እዚኦም። ናይ ብሓቂ በኺዮም ሽዑ እቶም ቆልዑ። ብጋንታ ነርና ተንኸውን ንሕና እኮ ምተሸለምና ነርና ድብል ሓሳብ መፂኡ። ኣታ ደሓን ደይ እሱ ናትኩም መንፈዓት እዩ። መንፈዓት ናትኩም ጥራይ ደገድስ እምበር ብጋንታ ኾንካ፣ ኖ፣ ኖ፣ ጋንታ ክንከውን ኣለና። ፌደሬሽን ዞባ ማእከል ናይ ብሓቂ ሓጊዝና ሽዑ። ተወኪስናዮ ፌደሬሽን ዞባ ማእከል ከምቲ ሕጊ ደማልኦ ሕጊ ማሊእና ኣብ 2018 ወርሒ 10፣ ወርሒ 9 ከዓኒ እዛ ሕጂ ጋንታ ጽንዓት ንብላ ዘለና ኣቑምናያ ማለት እዩ። እዛ ጋንታ ጽንዓት ህልዋት ኣባላት 36 ኣባላት ኣለዎ። 36 ኣባላት በብሽዱሽተ ኣብ ኩሉ ዲቪዥን ጋንታ ጽንዓት ኣሎ። ኣብ ኩሉ ዲቪዥን ጋንታ፣ ስጋዕ ካልኣይ ዲቪዥን እንዳኮርሶ ሒዘ ኣለኹ ጋንታ ጽንዓት። ስጋዕ ካልኣይ ዲቪዥን እንዳኮርሶ ከቢድ እዩ፣ ከቢድ፣ ከቢድ እዩ። ጊና እስከ እቶም ቆልዑ ካይእለዩ ካብ መንገዶም እናበልኩ። ማልያ ደይወደዩ ካብኦም በዝሑ። ጠቕላላ 67 ኣባላት ኣለዉ። ማልያ ዝለበሱን ደይለበሱን ማለት እዩ። ማልያ ደይለበሱ 31 ኣለዉ፣ ማልያ ዝለበሱ 36 ተቐዳደምቲ ኣለዋ። ከም ውፅኢት ናቱ እውን ኣብ እዘን ዓበይቲ ጋንታታት ብዙሓት ካብኣ ዝፈረዩ ተቐዳደምቲ ሎሚ ኣብ ቀዳማይ ዲቪዥን፣ ኣብ ካልኣይ ዲቪዥን ኣብዘን ዓበይቲ ጋንታታት ኢና ንሪኦም ኣለና። ሕጂ እቲ ናተይ ውፅኢት እሱ እዩ። እቲ ናተይ ዕጋበት እሱ እዩ። እዞም ቆልዑ እዚኦም ተመልሚሎም ብዝግባእ ተኹስኪሶም፣ እቲ ሃገራዊ ፌደሬሽን፣ ፌደሬሽን ዞባ ማእከል ንማሃርና ኣብ ግብሪ ነውዕሎ ክንክእል ኣለና እኮ። ክንኩስኩስ ኣለና ኣብ ታሕቲ። ክንኩስኩስ ድሕሪ ኮይንና ከዓኒ እቲ እሶም ድመሃሩና ኣብ ግብሪ ነርእዮ ተኮይንና እዚ ንሪኦ ዘለና ሕጂ። እዞም ቆልዑ እዚኦም ጽባሕ ንግሆ ሽሞምን ሽም ሃገሮምን ከጸዊዖም ድሮ የጸውዑ ኣለዉ። እዚ ከዓ ውጽኢት ናይቲ ጻዕሪ ኣነ ጥራይ ደይኮንኩ፣ እቶም ካልኦት ኣሰልጠንቲ ብምልኦም ሓኾት ኮት ድብሉ ዘለዉ እዩ ማለት እዩ። ሕራይ፣ መድሃኔ፣ ክሳብ ሕጂ ክንደይ ዝኾኑ ንኣሽቱ መንእሰያት ኣፍሪኻ ናብ ዓበይቲ ክለባት ወይ ጋንታታት መጊብካ ኣለኻ? ብጠቕላላ ናብ ከባቢ 14 እዮም ዝኾኑ። ንምግላጽ ዝኣክል ዲቴይል ማለት እዩ። ኣብ ኤሪቴል ካብ ሽዱሽተ ተቓደምቲ ኣለዉ። ጴጥሮስ መንግስ ኣሎ፣ ሄኖክ ገብረክርስቶስ ኣሎ፣ ሓበን ዕዋዝጊ ኣሎ፣ ኖህ መኮንን ሲምባ ኣሎ፣ ኣኽሊሉ ኣረፈ ኣሎ፣ ፊሊሞን ተኽለሰንበት ኣሎ። እዚኦም ብምልኦም እዚኦም ካብቶም ኣነ ኣብታ ጋንታ ዘጽናሕክዎም ናብ ኤሪቴል ዝተሰጋገሩ እዮም። ኣብ ሰምበል እውን ከባቢ ሓሙሽተ ኣለዉ። ኤፍሬም ገብረሂወት ኣሎ፣ ኖሆም መንገሻ ኣሎ፣ ኣኽሊሉ እስቲፋኖስ ኣሎ፣ ሄብሮን ብርሃነ ኣሎ፣ ፍስሃየ ተኪኤ ኣሎ ማለት እዩ። ኣብ ስፔኮ ከዓኒ እዚ ሳምሶም ሃብተ ዝተባሃለ ኣዝዩ ብሉጽ ተቓዳማይ ሳምሶም ሃብተ ከዓ ኣብ ስፔኮ ኣሎ። ኣብ ደንደን እውን ኣፍሪቃ ተኽለሰንበት ኣብ ደንደን እውን ኣሎ። ኣዋልድ፣ ጎን ጎኑ ናይ ኣዋልድ እውን የፍርየ። ኣዋልድ ከዓ እዛ ሓዳሽ ሰራዊት ሳዋ ትበሃል ጋንታ ዝቖመት እተን ኣርባዕተ ሚለና ያፌት፣ ሳንድራ ዕቑባይ፣ ሰላም ሓይለኣብ፣ ዳናይት ያፌት ካባይን ከይድን ማለት እዩ። ካባየን ከይደን ኣብተን ጋንታ ከዓ ኣዝየን ውፅኢታውያን ብሉፃት ኮይነን ይቕፅላ ኣለዋ ማለት እዩ። እዚ እቶም ዓበይቲ እዮም። ገና ከዓ ንኣሽቱ ኣብ ምፍራይ ኣለኹ። ነተን ጋንታታት ኣብ ምምጋብ ከዓ ኣይክሕለልን እየ፣ ክቕፅሎ እየ ማለት እዩ። ሕራይ፣ ክሳብ ሕጂ ተጓናፂፍካዮ ዘለኻ ዓወታት እንታይ ይመስል? ሓቂ ዘረባ ስጋዕ ሎሚ ኣብ ዝኣተኽዎ ውድድር ብደይ ዓወት ኣብ ዓቢ ውድድር ኣይኣተኹን ክኸውን ይኽእል እየ። ኣይኣተኹን ሓቂ ዘረባ ካብ ዓቢ ውድድር ንኣሽቱ ውድድር እዩ። እምበርከስ ካብኡ ንላዕሊ ዓቢ ውድድር እየ ተስፋ ዝገብር። ብዙሕ ዓወታት ተጎናፂፈ ኣለኹ። ንኣብነት ካብ 2015 ስጋዕ 2018 ኣብ ናይ ክረምታዊ ውድድር ኢልካ እንዲኻ ትጅምር። ኣብ ናይ ክረምታዊ ውድድር ዝነበረ ብተኸታታሊ ን4 ዓመት ኣነ ወሲደ እየ። ነቲ ናይ ክረምታዊ ውድድር ጀመርቲ ዝበሃል ብተኸታታሊ ኣነ ወሲደ እየ። እሶም እቶም ኣብኡ ዝፈረዩ ተቐዳደምቲ እዮም እዞም ሕጂ ኣብ ቀዳማይ ዲቪዥን ኣብዘን ጋንታታት ንሪኦም ዘለና። ብድሕሪኡ ንጋላ ነፍሒ እውን ክርከባ ከለኹ ሕማቓት ኣይኮናን ነይረን፣ ንፉዓት እየን ነይረን። ግና ኣነ ኣብታ ዝነበርኩዋ ከዓኒ ኣዝየን ብሉፃት ተቐዳደምቲ እየ ገይረ እየን። ብመንፅር ዓወተን ኣዝየን ብሉፃት ተቐዳደምቲ እየን ኮይነን ሽዑ ሓቂ ዘረባ። ነቲ ስራሕ ሽዑ ዝነበረ ክሪኦ ከለኹ ኣዝዩ ማኪና ኣይነበረትን ሽዑ፣ ማኪና እውን ኣይነበረትን ናይ ጋንታ ዝኾነ። ባዕለይ ብሳይክል እናኸድኩ እየ ስርሐን ነይረ። ኣዝየን ብሉፃት ተቐዳደምቲ እየን ኮይነን። ብድሕሪኡ ካብቶም ደፍረኽዎም ተቐዳደምቲ እውን ኣብ 2018 ናይ ዋንጫ ናፅነት ነበረ እውን ቀዳማይን ካልኣይን ተሸሊሞም። ጋንታ ከይቆምና ኮለና ማለት እዩ። ቀዳማይን ካልኣይን ተሸሊሞም። ሳምሶም ሃብተ ቀዳማይ፣ ካልኣይ ኤፍሬም ገብረሂወት ተሸሊሞም። ሽዑ ናይ ብሓቂ እየ ሽዑ ተሓጒሰ ማለት እዩ። ኣፍሬም ቀዳማይን ካልኣይን ከምዚ ኢሎም ክሽለሙ ምስ ረኣኽዎም ናይ ብሓቂ እየ ተሓጒሰ። ብድሕሪኡ ኣብ 2019 ናይ 2018 ናይ ብሃገር ደረጃ ተኻይዱ ነይሩ ናይ ኣብያተ ናይ ሚኒስትሪ ትምህርቲ ብሃገር ደረጃ ኣብኡ እውን ከም ኣሰልጣኒ ናይ ዞባ ማእከል ኮይነ። ተቐዳመይቲ ተመክሮ እዚኣ እያ። ከም ኣሰልጣኒ ናይ ዞባ ማእከል ክኸውን ናይ ሚኒስትሪ ትምህርቲ ተባሂለ ተሓርየ። እቶም ተቐዳደምቲ መሪፀ፣ ኣርባዕተ ኣዋልድ፣ ኣርባዕተ ኣወዳት። እሶም እውን ኣብ ናይ ሃገር ደረጃ ዞባ ማእከል ቀዳመይቲ ኮይና፣ ኣብ ናይ ውድድር ግዜን ኣብ ናይ ውድድር ናይ ፅርግያን ማለት እዩ። ኣብ ናይ ፅርግያን ኣብ ናይ ግዜን ብዓብላሊ ናይ ቀዳማይ ደረጃ ተሸሊምና። እሶም እውን ናይ ብዓብላሊ ነጥቢ እዮም ተዓዊቶም ሽዑ ማለት እዩ። ብድሕሪኡ እዛ ጋንታ ፅንዓት ምስ ቆመት ዘዋርቲ ዋንጫ ናይ 2018 ኣብታ ዝቆመትላ ናይ 2018 ዘዋርቲ ዋንጫ እሶም እዮም ወሲዶሞ፣ እዞም ጋንታ ፅንዓት ዝበሃሉ። ክልተ ዓበይቲ ዋናጭ ወሲድና። ብድሕሪኡ ናይ ዋንጫ ናፅነት እውን ጋንታ ፅንዓት ወሲዳ። እዚ ጥራይ ግን ኣይኮነን እቲ ዓወት። ብመንፅር እቶም ተቐዳደምቲ ዘለዎ ደረጃ ተሓሲብካዮ ኣዝዮም ዕዉታት እዮም። ድሕሪ እዞም ክንብሎም ዝፀናሕና ቀዲምና ኣብ ዓበይቲ ክለባት ኣለዉ ኮይኖም ካብኡ ዝዓቢ ዓወት የለን ማለት እዩ። ኣነ ዓወት ብዋንጫ ኣይኮንኩን ልክዖ። ዓወት በቲ መንፅር እቲ ተቐዳዳማይ ዘለዎ ደረጃ እየ ዝዕቅኖ። በቲ መንፅር እቲ ተቐዳዳማይ ዘለዎ ደረጃ ተሓቂና ኢኻ ካብቲ ዋንጫ ዝዓቢ እሱ ይዓቢ ማለት እዩ። ንኣብነት ሻምፒዮን ናይ ካልኣይ ዲቪዥን ናሆም መንገሻ ካብቶም ምሳይ ዝነበሩ እዩ። ሻምፒዮን ናይ ቀዳማይ ዲቪዥን ናሆም መኮንን ሲምባ እውን ካብቶም ምሳይ። ክልቲኦም እቶም ሻምፒዮን ዝኾኑ ኣብ ናይ ብሽክለታ ሲ ካብቶም ምሳይ ዝነበሩ ተቐዳደምቲ እዮም። እዚ እውን ፍልይነት ርእየሉ። ኣብ ካልኣይ ዲቪዥን፣ ኣብ ቀዳማይ ዲቪዥን ካልኣይ ዝወፀ ሳምሶም ሃብተ እውን ምሳይ ናተይ ተቐዳዳማይ ዝነበረ እዩ። ተዓወት ማለት እዩ። በዚ እየ ዝልክዖ ተዓወት ማለት እዩ። ሓቂ ዘረባ ስጋዕ ሎሚ ዝኣተኽዎ ይዕወት ኣለኹ። ካብኡ ዝዓቢ ዓወታት ከምፅእ ከዓ ተስፋ እገብር ማለት እዩ። ሕራይ፣ ኩሉ ሰብ ቅድሚ ዓወት ብድሆ ኣሎ። ነቲ ብድሆ ሰጊርካ ኢኻ ኣብ ዓወት ትበጽሕ እሞ፣ ዘጋጠመካ ብድሆታት እንተነይሮም እስኪ ብሕጽር ዝበለ ክትገልጾም። ትሰርሕ ተለኻ ብድሆታት ኣሎ። እቲ ብድሆ ኣነ ከም ብድሆ ዘይኮንኩ ከም መዐቀኒ መዐየሪ እየ ዝሓስቦ። ነቲ ዝሰርሖ ዘለኹ ስራሕ ሰርሕ ኣለኹ እባ እየ ድብል ሽዑ። ሰርሕ ኣለኹ እባ እየ። ሰርሕ ስለ ዘለኹ እየ ብድሆታት ዝጎንፈኒ ዘሎ። ከም መዐቀኒ፣ ከም መሰጋገሪ እየ ዝሪኦ ሽዑ። እምበር ብድሆታት፣ ብዙሕ ብድሆታት ኣለዎ። ንኣብነት ኣብ 2015 ወርሒ 10 ኣብ ሻምፒዮን ዞባ ማእከል ንጋላ ነፍሒ ሒዘ ከለኹ ተቐፂዐ ነይረ። ብፌደሬሽን ቅድም ሽገታ ናይ ፌደሬሽን ናይ ዞባ ማእከል ተቐፂዐ ነይረ ሽዑ። ተቐፂዐ እተን ቆልዑ ዘይምስምማዕ ገይረን ኣብ መንጎአን፣ ኣብ መንጎ ክልተ ጋንታታት ኣሰልጣኒ ስለ ዝኾንኩ ከዓ ኣነ ግድን እዩ መቕፃዕቲ ክኸውን ደሎ ተቐፂዐ። እቲ መቕፃዕቲ ንሽዑ ንዓይ ብዙሕ እውን ኣሕሪቕኒ እዩ ሓቂ ዘረባ። ግና እገብር ዓቕሚ ከም ደለኒ እውን ነጊርኒ። እሞ ዓቕሚ ኣለኒ ማለት እዩ። ደይሓዝክዎ ደየፅናዕክዎ ጉዳይ እውን ኣሎ ማለት እዩ ኢለ ሓሲበ እየ ማለት እዩ። እምበር ብድሆታት፣ ብዙሕ ብድሆታት ኣሎ። ከም ብድሆ ግን ኣይሓስቦን እየ። እምበር ብድሆ ናይ ፋይናንስ ፀገም እኮ እቲ ቀዳማይ ብድሆ እዩ። እዞም ቆልዑ እዚኦም እኮ ንሓንሳእ ናይ ባናና ስእን እኮ፣ ናይ ባናና ስእን። ን36 ተቐዳደምቲ ባናና ክትገዝኣሎም እኮ መምህርና እያ እኮ እታ ናተይ። መምህርና እያ፣ ስድራ ኣለዋኒ፣ ለያ ናይ ባናና እውን ትስእን እኳ፣ ናይ ማይ ትስእን። ወድቁኻ ናይ ሕክምና መኸዲኦም ትስእን፣ እዞም ቆልዑ ሕክምና መውሰዲኦም። ንሓንሳእ ስፔር ሰብር እሞ ስድራ ይንገዝኣልካን ይነብሎ። ከይተርፍ ኢልካ ንዕኡ ትገብሮ ነገር ኣሎ። ጎማ የእርግ እሞ ስድራ ኪዳ ይንገዝኣልካን ኢና ምስ በልዎ ጎማ ክትገዝእ እያ። ስካቶ የእርግ እሞ ከይትኸስሮ ነቲ ተቐዳዳማይ ተባሂሉ ማለት እዩ። ጽባሕ ንግሆ ክሕስ እዩ፣ ተቐዳዳማይ ክሕሰኒ፣ ብዓወታቱ ምስ ክሕሰኒ እየ ዝሕጎስ ማለት እዩ። እምበር ብድሆታት ብዙሕ ብድሆታት እዩ፣ ብዙሕ እዩ። እቲ ብድሆታት ግና ከም ብድሆ ዘይኮነ ከም መሰጋገሪ እየ ዝሓስቦ ማለት እዩ። ሕራይ መድሃኔ፣ ነዚ ኩሉ ብውልቅኻ ክትገብር ከለኻ ዝሕግዙኻ ሰባት ነይሮም ዶ? ኣብ ናይ ማልያ ሕጂ እቲ ሓገዝ ዝበሃል እቲ ቀዳመይቲ እቲ ሞራላዊ ሓገዝ ብገንዘብ ደይትመን ሓገዝ እዩ። ሞራላዊ ሓገዝ ካብ ብገንዘብ ደይትመን ሓገዝ እዩ። ካብኡ ዝዓቢ ሓገዝ ኣነ እውን ንዑ ቀዳማይ ዝሰርዖ። እቶም ቆልዑ ኣዝዮም ለባማት እዮም። ለባማት ቆልዑ እዮም ዘለውኒ። ብስነ ስርዓት ስጋዕ ሎሚ ካብ ስነ ስርዓት ወፃኢ ዝኸደ ተቐዳዳማይ ኣጓኒፍኒ ይፈልጥ። ብዝግባእ እየ ደኩስኩሶም ማለት እዩ። ኣብ ቤት ትምህርቲ እውን መምህሮም ስለ ዝኾንኩ ቤት ትምህርቲ ዳርጋ ፍርቆም መምህሮም እየ ቤት ትምህርቲ ብዝግባእ እየ ደኩስኩሶም። እዚ መንፅር ናይዚ እዩ ከዓ እቲ ወለዶም ኣጆኻ ይብሉኒ እዮም። ኣጆኻ፣ ካብ ኣጆኻ ዝዓቢ ሓገዝ የለን። ካልእ ናይ ማልያ 36 ተቐዳደምቲ እኮ ማልያ 36 ማልያ ኣለካ ዶ ተኢልካንስ 10 ማልያ እንለዋን። 10 ማልያ እንታይ ደኣ ገብሩ ተኢልካኒ ቀያይሩ። ናይ ኩክስቴፕ ማልያ ጌርናዮ ዘለናስ ናይ 2009 ከባቢ ማልያ እዩ። ተለጋጊቡ ክንደይ ልጋብ ኣለዎ እቲ ማልያ። ኤርምያስ ርእሶም ዝተባሃለ ኣብ ሃገረ ስዊዝ ዝርከብ ምስ ረኣዮም ነዞም ቆልዑ እዚኦም ኣብ ፌስቡክ ምስ ረኣዮም ክዕወቱ ምስ ረኣዮም እቲ ማልያ ምስ ረኣዮም ማልያ ሰዲድልና፣ ብጫ ማልያ ፕሩፍ ድብላ ማልያ ሽዱሽተ ምስ ካልሰን ገይሩ ሰዲድልና። ሽዑ ነዘን ማልያ እዚአን ሓደሽቲ ስለ ዝኾና ንመን ይሓይሽ ተባሂሉ ነተን ካልኣይ ዲቪዥን እሞ ክንገብረሎም እሶም ኣትሊስት እሶም ሲ ኣብቲ ሰብ እኩብ ስለ ድሪኦም ሰብ ሰዓት 10 ገለ ስለ ዝጅምሩ ውድድሮም እኩብ ሰብ ስለ ድሪኦም ስከ ምናልባሽ ንዖም ዓበይቲ ስለ ዝኾኑ ንዖም ንግበረሎም እምበር እቶም ካልኦት እንዳተቐያየርና እኮ ኢና ንገብር ማለት። ካልእ ካብ ሃገረ ኣሜሪካ ዝመፀ ነዘን ቆልዑ እዚአን ምስ ረኣየን ኣብዚ ኣብ ውድድር ምስ ረኣየን ነዘን ኣዋልድ እዚአን ሉክ የብለን ገለድ የብለን ምስ ረኣየን ክብሮም መንግስቱ ዝተባሃለ ኣብ ኣሜሪካ ላስ ቬጋስ እዩ ዝቕመጥ። ፀዊዕወን ወዲቐና ነዘን ሕጂ ንሪአን ሚለና ያፌት፣ ዳናይት፣ ሳንድራን ኤንድ ሰላም ሓይለኣብን ወዲቐን ኣብዚ ናይ ፀፀራት ውድድር ነበሮ። ይፅውዐን ሽዑ መን እዩ ኣሰልጣኒኽን ጋንታ ከይብልክን ዲኽን? ኖ፣ ኖ፣ መድሃኔ ከምዚ ኢሉ ሒዝና ደሎ ከምዚ እሞ እንታይ ዳ ጫማ ይብልክን? ኣይገበርናን መድሃኔ ባዕሉ ስለ ጫማ ካብ ኣሜሪካ ጫማ ሰዲድለን። ጫማ ሰዲድለን በቲ ናተን እሱ ሳላ ሰዲድለን ጫማ ዕጥቂ እውን መርሃዊ ቅዱስ እውን ተዛሪበዮ። ዕጥቂ መርሃዊ ቅዱስ እውን ንዐን ጥራይ ዘይኮነ ንምምልአን ኣብ ዞባ ማእከል ዘለዋ ኣዋልድ ዕጥቂ ሂብወን ማለት እዩ። እዘን ቆልዑ እዚአን ብከምዚ ኣብ ድብፃሕ ንክበፅሓ መንገዲ ኣለዋ ማለት እዩ። ሕጂ እዚ ተደይ ኮይኑ እቲ ካልእ ስጋዕ ሎሚ ዝረኸብኩ ሓገዝ የለን። ህዝቢ ኤርትራ ግን ተሓጋጋዚ እዩ። ብሕጂ ብዙሕ ነገር ሓገዝ ከበርክቱ ምዃኖም እተኣማመን እዩ። ነታ ጋንታ እውን ባዕሎም እዮም ክኣልይዋ። ድሮ እቶም ቆልዑ ቀዳማይ ዲቪዥን በፂሖም ኣለዉ። ቀዳማይ ዲቪዥን ተበፂሖም እቶም ቆልዑ ፅባሕ ንግሆ ነታ ጋንታ እሶም እዮም ክኣልይዋ፣ እቶም ቆልዑ እዮም ክኣልይዋ ማለት እዩ። መድሃኔ ዝገብረልና ብጣዕሚ እዩ መግለፂኡ ዝኸብደኒ። ምኽንያቱ ካብቲ ዝደቐቐ ስጋዕ እቲ ዝዓበየ ነገራት እዩ ዝገብረልና። ካብ ቀደም ስጋዕ ሕጂ ማለት እዩ ካብ ጎንና ከይተፈለየ ኣብ እታ ዝነበርኳ ጋንታ ፅንዓት ይኹን ወላ ኣብዛ ሕጂ ዘለኹዋ ክለብ ሰምበል ነፍሲ ወከፍ ምንቅስቃሳትና ምክትታል ይገብረልና እዩ። ኤጌን ንነፍሲ ወከፍ ተፃዋታይ ፀወታን ዕድመን ከይፈለየ ካብቲ ዝነኣሰ ተፃዋታይ ጀማሪ ስጋዕ እቲ ማዕረ ሃገራት ጋንታ ዝገይሽ ተፃዋታይ ክንክንን ምክትታልን ዝገብረሉ ዘሎ ኣብነታዊ ኣሰልጣኒ እየ ክብሎ ዝኽእል። መዳና ኣናስ ኩሉ ነገር እዩ፣ ሓደ ዓብ መምህር እዩ። ኣብ ናይ ሳይክል ይኹን ወላ ኣብቲ ካልእ ህይወትና ብዝያዳ ከም መንእሰይ መጠን ኣብ ዕድሜኻ ወሪዱ ኩሉ እቲ ብትሬን ደድልየና ንዓናሲ ብዙሕ የግዘና እዩ። ኩሉ ሓልዮትን ገድልን ብጣዕሚ ንፉዕ ሰብ እዩ። በዚ ብሳይክል ዝገብሮ ዘሎ ብዙሓት ጋንታታት እዩ ደሰልጥን፣ ንፉዕ ኣሰልጣኒ እዩ። ብዙሕ መደብ ድሓዞ ክህልዎ ክእል እዩ። እሱ ንዕኡ ንመድረኽ ክፍጠረሉ ማለት እዩ። እቲ ብቕዓቱ ከርእየሉ ዝኽእል መድረኽ ክፍጠረሉ ነዚ ዝምልከቶ ኣካል ኣነ ከመሓላልፈሉ ደሊ እዚኣ። ንዑ ከዓ ኣብ ዝመፅእ ህይወቱ ዕዉት ሰብ ንክኸውን ልባዊ ምስጋና የመሓላልፈሉ። ምስ መድሃኔ ካብ 2020 ካልኣይ ዓመት ሕጂ ኸይዳ ኣለኹ። ካብ ደቀ ምሓሪ እየ መፅአ፣ ኣብ ደቀ ምሓሪ እየ ነይረ። ጋንታ ካብ ኣብዚ ክፃወት ምስ ረኣየኒ ጋንታ እቲኒ ማለት እዩ። ምስኡ ናይ መዳ ብጣዕሚ ፅቡቕ ተወሳኢ ዝገበረልና ክንክን በቃ ከም ኣቦና ኮይኑ እዩ ዝኣልየና፣ ከም ዓቢ ሓውና። ኣነ ሕልመይ ንመዳ በቃ ንመዳስ ኣብ ዝለዓለ ደረጃ በፂሐ ክርእየኒ እየ ዝደሊ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።